ነበርቲ ከተማ ኣፍዓበት ጥብ ዝበለት ማይ ብምዕቃብ ትሕተ ባይታዊ ማይ ናይቲ ከባቢ ንምህብታም በብምሕዳራቶም ተጠርኒፎም ከትርታት ኣብ ምስራሕ ይነጥፉ ከም ዘለዉ ሓላፊ ቁጠባዊ ልምዓት ንኡስ ዞባ ኣቶ ገስግስ መዝገብ ሓቢሩ። ኣቶ ገስግስ ብስራሕ ከትርታትን ዛላታትን ረብሕኡ ኣብ ዝሓለፈ ዓመታት ብንጹር ስለ ዝተረኣየ ብሰፊሑ ይድፍኣሉ ከም ዘሎ፣ ህዝቢ ድማ ኣብ ምዕዋት ናይቲ መደብ ብንቕሓት ይሳተፍ ከም ዘሎ ገሊጹ። ኣብቲ ንኡስ ዞባ ትሕተ ባይታዊ ማይ ካብ ግዜ ናብ ግዜ እናንቆልቆለ ይመጽእ ከም ዘሎ ብምምልካት ድማ ኣብ ቅላመት ተኸሲቱ ዘሎ ሕጽረት ጽሩይ ዝስተ ማይ ንምፍታሕ መደብ ከም ዘሎ ኣብሪሁ። ህዝቢ ንኡስ ዞባ ኣፍዓበት ማይን ሓመድን ብምዕቃብ ውሕስነት መግቢ ንምርግጋጽ ኣብቲ ሰፊሕ ሕርሻዊ ከባቢታት ጋድም ሓሊብን ቃምጨዋን ማእቶታዊ ንጥፈታት የሰላስል ከም ዘሎ ዝጠቐሰ ኣቶ ገስግስ፣ ዛጊት ኣብ ዋዲ ላብካን ዋዲ ሞጋዕን ኣስታት 3000 ሜትሮ ዓገም፣ 950 ሜትሮ ዚበርን ልዕሊ 1000 ክፋፍን ብማእቶት ከም ተሰርሐ፣ ኣብ ሩባ ዔን ልዕሊ ዓቕሚ ሓረስቶት ኮይኑ ዝጸንሐ ልዕሊ 700 ሜትሮ ዓግም ብሓገዝ ኩባንያ ህንጻ ቀይሕ ባሕሪ ከም ተጸገነ ኣረዲኦም። ማሕበር ሓረስቶት ዋዲ ላብካ እውን ብክራማት ንዝተበላሸወ ዓግማት ንምጽጋን ልዕሊ 1,300,000 ናቕፋ ወጻኢታት ብምግባር ንልዕሊ 5500 ሄክታር ዘስቲ ልዕሊ 590 ሜትሮ ዝንውሓቱ ዓግም ክስራሕ እንከሎ፣ ብርክት ዝበሉ መከፋፈልቲ ክፋፋትን ከም ተጸገኑ ኣፍሊጡ። ካብ ነበርቲ ከተማ ኣፍዓበት ኣቶ ኢብራሂም ዑስማን፣ ወይዘሮ ስተል መሓመድን ወይዘሮ ሓሊማ ያሲንን ኣብ ዝሃብዎ ሓበሬታ፣ ህዝቢ ውጽኢት ናይቲ ቅድሚ ሕጂ ዝተሰላሰለ ስርሓት ኣብ ህይወቱን ከባቢኡን ስለ ዝተዓዘበ ብልዑል ተወፋይነት ይሳተፍ ከም ዘሎ ሓቢሮም።